كاب استوديو زينة RTV سلامتنا تقبلوا خبركم تعذبتنا كما يتمسيوم ساعات شعة أخيرون لو مصوني شدشت الرز تدعلوهم زيناتات وشتم وطان حيزنا لكم كريمنا لنا نمكت لكم بخبر الزعدم استيفانوس قرماية بغاندي نتبتعد منفنم بوزو أبنو بيتروس عقاب منبر أورتودكس توهدو بيت كريستيان إيرترا كالو براكي هيبوم أهجروا وعلام مصنعات إيرترا كل تشحن إسران حمشتن لومي أماسيو بعوض تزازيموم أبي زباقش باركا أب كل تشحن إسران 4 كتكبروا كابستوت أن مدبات أتم زبزحو كم التعامل تقليصهم مبرق أو كفال ديمقراطية ريبابليك كونغو أب تحت عتقات وجنات كي ودق تساقيهم سمين كوريا أوش تكلت أوارحنا خلاق زي أب بالستيك ميسايل فتينام هاجر أو عدا فرنسا لعلى 3 تريليون يورو كم زبط صحات صبات حبيرهم نابزر زراتو مسنسجر بوصو أبونا بيتروس عقاب منبر أورتودكس توهدو بيت كريستيان إيرترام بمخنيات بعل الدت كل تشحن إسران حمشتن قال براكي هيبوم انكو عن بعل الدتن بسلام ابصحكم ابصحنا زبلو أبونا بيتروس منفساو ترجم نايز بعل دحر مبراه اوشتن وصان نزركب حزبنا كمو ان منغستن إيرتران نجاقانو حالتات مكلخلنا سناي من نياتهم قليصهم بوصو أبونا بيتروس عقاب منبر أورتودكس توهدو بيت كريستيان إيرترا أموداتام مأمنا نسؤونات بمكفال نزعارقو بمخدان نحمومان بمبصحن نحزونات بمنصننعن بعلوم بحاقوسن مسغانان كبعلوت سلابيهم بقدام 4 طريس تخفتن لعلي 250 مصنعات وصحفات زقربلون اهجروا وعلى مصنعات إيرترا كل تشحن إسران حمشتن لومي تزازيملهم غازيتنيا ساميل هافته ميكال نزدال واتساب غير مسقل غرزغيل كقربلنايو أهجراون زبان متحجز نزل قلمعات بالزبل تما ب4 طري أبس مراس تخفته أهجراوي وعلى مصنعات إيرترا كل تشحن إسران حمشتن لومي 6 طري أماسيو بعود تزازيمو منستر قدات وصايات عثمان صالح حبز اسمعو معصو مدره ازي نبزحات عودتات نبحد مدرخ زمص اهقرا وعلا عوت كوينو كزازم نصعاتون زبركتون بمسغان زقربه ورقاقتن زتخايده كتعن نتي إيرترا باستراتيجيكاوي جغرافياوي اقمامطان اب سماياو قطبا حرشا عدنان كال انزلوا زيت تنكفص قطاتن نسز فتره صفي عدلاتن زغل حمنبارو غليصو منستر عثمان متوسخي اتو على إيرترا كابنوي حاتيزا كسر حلو صنحت اب متكلات الاولونتن حبراوي ربحان استسرته زباو صمدون ممكات حبراوي بدهوتاتن زدرع كم زخونون انصيرو السندايت كوميتي ابزقربتو صماق صبصاب تي اكاديميوي مدرخ اب 19 تيماتات زتخفافلو نهاجراوي زباون اهغراون قدات زنصبارقو مصنعتاو ورقات كم زقربلون عوت كم زنبرن اغنزيبا الدنبر السندايت كوميتي دكتور حليمة محمد نيرنا بزهبت حبريتا اتي بتصادفو لعلي 530 موياويان كإلاتاتن تمرامرتن زمقو وعلا نستحاليو تماتات زنصبارقو أقدستي مصنعتا ورقاقتن توسختن اتتاتن كمز انقده بمبراه زلونا عدلاتن هاقوفاتن كنلل كمز خالنا أغنزيبا أبزي أهكراو وعلا أبتفتراون محبراون سنفلتات حرشان بهرياو صقاتاتن سنتنتن هاقراو رشاتاتن عدلاتن بدوتاتن دياسبورا قطبان معبالن أكبابن كلماوي لوطن قانقوان سنقانقوان حقي حكمنان سنفلتات عنان بوليتيكان زباون أهكراون قدياتن سنفلتاتن تكنولوجين كمون أب أفاو قطمن سنموزيكان زوتكورو لعلميتن 50 مصنعتا وراغت غريبا كاب جرمان إيطاليا عد انجليز هزباويت ريبابليك تشاينا فيدريشن روسيا هنغاري هندي قبسي اوغندا صوماليا سودان
ኩባ ሕብራት መንግስታት ኣሜሪካ ካናዳን ካልኦትን ዝመፁ ኤርትራውያንን ወጻተኛታትን ዝተሳተፍዎ ኣህጉራዊ ዋዕላ መጽናዕትታት ኤርትራ 2025 ሓፈሻዊ ኣኼባታት ጉጅላዊ ዘተ ሓበራዊ ዘተ ዓውደ መጽናዕትታት ከምኡውን ስእላውን ባህላውን ምርኢት ዘጠቃለለ እዩ ነይሩ። أزينا نمسكنكا غير مسكل غرز جهر حجون كاب أهجرا وعلى مصنعات إيرترا كي وصنم إذا وعلى أودادبو كمون وحزن 600 مرباتو بتساتفتي تموجيسم غازيت أنيا دانيت جبري وات مركز أبسام زدلو تحستو سيبو كقربيوم أهجراوي وعلى مصنعتات إيرترا بأودادبو وحز مدباتو كمون ببوزحنا زغربت حستون أغربتن كم زعقبو تساتف تقليصهم نساتهم نيرينا أبزهبو حبريتا إزي كبار بعتا كساب شدشت الرزقات سألة إيرتراويان كوشت واتسان كمون واتساتنياتات زتساتفوو أهجراوي وعلا مثلن كون النتن إيرترا نمجلات نمفلات عدل زفت أربايتا خوينو خمز الخبوو بمجلات تكالات لعلوي تمرتي إيرترا نزفري من إسيات سلت زجبرو لعل أبركتون تساتفون موجسام بولادبو أزيو صفوف نيرو كم تحستو بزح عودة مصنعات العلمية زخون عودة مصنعات عبسته فلا بوتا توديبو نتي تساتف عبزلو كاب كله عينت مويا كاب كله عينت في المتا بقوله مدايا أساتف خوينو قرب تمبزحو يسس عكا أنا بعينت المجمرتا خويني زسمعني أبيرترا مخنيات 5 عينت ودابة زلوا أزي سفيح ودابة كاب بزحات كاوشت هجر كاب دقة مدمها بزح ناي ببوستر زقربو وراء له وركشوبات له كمون اكزيبيشن له استفل عليه بقال زقربو له حجي ابتي ودابياتاتو ولاون نبزحت سبات زكاتته نبزحت كلا زكاتته بمخانون حدا عب ነገር ይናና ንመጻይ ዘለውና ጸገማት ክንፈልጥ ንመጻይ ናበይ ገጽና ክንከይድ ንኽእል ከምኡን ካብ ዲያስፖራ ዝመጹ ኣዝዮም ብዙሓት ኣዝዮም ንፍዓት ብዓለም ደረጃ ብዙሕ ተፈላጥነት ዘለዎም ሰባት ስለ ዘለውና ምስኦም ኮይንና እንታይ ክንገብር ከም ንኽእል እውን ብዙሕ ዕድላት ፈጢሩልና እዩ ኣብ ሳልሳይ መዓልቲ ካብ ዝቐረቡ መጽናዕታዊ ወረቓቕቲ ፍልቀትን መሓድሮን ወድሰብ ማሕበራዊ ወሳንነት ጥዕና ብዙሕነት ዜግነት ባህላዊ መንነትን ሓድሽ መግዛእትን ዞባውን ኣህግራውን ቡድሆታት ኣብ ትግባረ ሸቶታት ዘላቒ ልምዓት ምምሕያሽ መነባብሮ ብመጠነ ንኡስ ለቓሕ ውሕስነት መድሃኒት ተሳታፍነት ሕብረተሰባት ኣብ ቁጠባዊ ዕቤት ጽዋ ታሪኽ ብህዝባውያን ባህራት ምስግጋር ትምህርቲ ብቴክኖሎጂ ሕጋዊ ምክልኻል መስመር ቀይሕ ባሕርን ኣከባብን ውዕውዕ ሙዚቃን ስነ-ጥበባዊ ምርኢትን ምምዝማዝ ማዕድናዊ ጸጋታትን ሜላታት ዕደናን ውሕስነት ምግብን መኣዛዊ ትሕዝቶን ዝብሉ ይርከብዎም ጎኒ ጎኒቶም መጽናዕታዊ ወረቓቕቲ ኣብ ፖለቲካዊ ተሳትፎን ሕጋዊ መዋቕርን ቁጠባዊ ምዕባለን ዘላቕነት ኣከባብን ጥዕናን ደቂ ኣንስትዮን ከምኡውን ኣብ ምሕያል ተራ ደቂ ኣንስትዮ ኣብ ምዕባለ ዘተኮረ ሓበራዊ ዘተ ክካየድን ከሎ ምርኢት ፖስተራት መጻሕፍትን ተንቀሳቐሲ ስእልን ቀሪቡ ሰፈራ ኣብ ከበሳታት ኤርትራ ብጉስነት ዝናበር ብሄረሰብ ዝድህስስ መጽናዕታዊ ወረቐት ዘቕረበ ዶክተር ሮቤል ሃይለ ካብ ዙላ ኣዱሊስን ፎሮን ኣትሒዙ ክሳብ ዓዲ ቀይሕ ኣብ ዝዝርጋሕ ቦታ ብዛዕባ ዘሎ ዋሕዲ ዝናብን መጋሃጫን ከምኡውን ክሊማዊ ብድሆ እቲ ህዝቢ ብዛዕባ ዝኽተሎ ዘሎ ሜላ ኣነባብራን ስሩዕ ቅርፂ መንብሮን ብዕምቆት ዝፍትሽ ነይሩ ቀንዲ መጽናዕቲ ዘተኮረሉ ድማ ካብ ዙላ ጀሚርና ካብ ዙላ ኣዱሊስ ፎሮ ጀሚርና ዝባውንቲ ክሳብ በዓል ዓዲ ቀይሕ ዝኸይድ ዘሎ ቦታታት ጎቦታት እዩ ሓይዝ የብሉን መጋሃጫ ዝወሓዶ እዩ ዝናቡን ብዙሕ ኣይኮነን ስለዚ ኣብ ከምዚ ዓይነት ክሊማዊ ውድኾ ዝነብር ሕብረተሰብ ከመይ ዓይነት ሜላና ያናብራ ኣለዎ ኣብ መዳይ ጥዕና ንተርእዮ ውጽኣት ኣብ ትሕቲ 5 ዓመት ኣብ 25 ሃገራት ትሕተ ሰሃራ ኣፍሪቃ ዘተኮረ መጽናዕታዊ ወረቐት ዘቕረበት ወይዘሪት ፌበን በለጸ ድማ ተበጺሑ ዘሎ ደረጃን ሸቶታት ዘላቒ ልምዓት ክሳብ 2030 ንምስማር ክሕለፍ ዘለዎ መስርሕን ዝድህስስ መግለጺ ሂባ ክሳብ 2030 ዘሎ ዓመታት ውጽኣት ኣብ 1000 ቆልዑት ዝውለዱ 25 وتحت هي تبعيرس 25 قلعتهم كون زلو نزي تارجت كمبصح انت راخينا كل غزي قصالاوي دخونه زقصل مصنعتي كهللو
እዚ ኣመጽናዕቲ እዚኣ ሓንቲ ካብኣተን እያ ማለት እዩ ኣባል ኮሚሽን ባህልን ስፖርትን ዶክተር ጸጋይ መዲን ድማ ቅድሚ 30 ዓመታት ኣቡያ ንዝጀመረ መጽናዕትታት ቅድመ ታሪኽ ከምኡውን ካብ 2012 ኣትሒዙ ብዛዕባ ፍልቀት ቅድመ ታሪኽ ዝውክል ኣብ ዕንገል ዒላ ራሞ ዝካየድ ዘሎ መጽናዕቲ ምስ ብጾት ኮይኑ ከም ዘቕረበ ብምሕባር እዚ ታሪኽ እዚ ብኣህጉርን ዓለምን ደረጃ ተፈላጥነት ከም ዝውንንን እቲ ርኽበታት ድማ ኣብ ቅድመ ታሪኽ ዓቢ ቦታ ዘለዎን መቐይሮ ከም ዝገበረን ንምንጽብራቕ ዝዓለመ ከም ዝኾነ ብዝርዝር ኣረዲኡ መጽናዕታዊ ጽሑፍ ሎሚ ዘቕረብናዮ ምስ መሳርሕተይ ፕሮፌሰር ሎሬንዞ ሩክ ካብ ዩኒቨርሲቲ ፍሎረንስ ከምኡውን ፕሮፌሰር ቤንቬኒዶ ማርቲኔዝ ናቫሮ ካብ ስፓኛ ዩኒቨርሲቲ ሮቪራ ቪርጂሊ ኣነ ባዕለይን ዝቐረበ እዩ እዚ መጽናዕትታት እዚ ኣብዚ ሃገር ጥራይ ዘይኮነ ወይ ኣብዚ ኣህጉር ጥራይ ዘይኮነ ኣብ ዓለም እውን ተፈላጥነት ዘለዎ መጽናዕታዊ ስራሕ እዩ ኣብቲ ዓውዲ ናይ ቅድመ ታሪኽ እውን ዓቢ ተፈላጥነትን ዓቢ ሓበሬታን ዝመገበን ዓቢ መቐይሮ ዝገበረ ኣብቲ ዓውዲ ንጥፈታት እዩ የቀንዴልና ዳናይት ናብ ካልእ ዜናና ምስንሰግር ኣብ ዞባ ጋሽባርካ ኣብ 2024 ክትግበሩ ካብ ዝተወጠኑ መደባት እቶም ዝበዝሑ ከም እተዓሙ ኣብ ዝተኻየደ ገምገማዊ ኣኼባ ተገሊጹም ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ሚካኤል ሓድጉ ከቀርበልና እዩ ክትግበሩ ካብ ዝተወጠኑ መደባት እቶም 85 ሚታዊት ብምውሃድ ማሕበራት ምምሕዳር ህዝቢ ኣሃዱታት ሓይልታት ምክልኻልን ህዝባዊ ሰራዊትን ከም ተተግበሩ ብ34 ጥራብ ዝተቃንዐ ዓመታዊ ገምጋም ስራሕ ምምሕዳር ዞባ ተገሊጹ ኣብቲ ዓጸፋ ዕዮ ንዝበረኸ ልምዓትን መኸተን ብዝብል ቴማ ዝተቃንዐ ኣኼባ ሓለፍቲ ክፍልታትን ኣመሓደርትን ዞባታትን ንተግባር ናይቶም በብጽላቱ ተታሒዞም ዝነበሩ መደባት ኣብ መስርሕ ዝነበረ ውህደት ከምኡውን ዝነበሩ ብድሆታትን ሕጽረታትን ኣመልኪቶም ዝርዝራዊ መብርሂ ኣቕሪቦም ኣብ ገምጋማዊ ኣኼባታት ተግባር መደባት ብመንጽር ዝሓለፈ ዓመታት ዝልክዑ ናይ ምግባር ዓቕምን ኣድማዕነትን ብግቡእ ክፍተሹን መፍትሒ ሓሳባት ክቕርቡን ከም ዝግባእ ዝጠቐሰ ኣመሓዳር ዞባ ኣምባሳደር ማሕሙድ ዓሊ ሕሩይ ኣብ 2024 ስፍሓት ዝተሓርሰ መሬት ብልዕሊ 600 ሚታዊት ከም ዝዓበየ ተግባር ንጥፈታት ምዕቃብ ሓመድን ማይን 75 ሚታዊት ተግባር ንጥፈታት ምዕቃብ ሓመድን ማይን 71 ሚታዊት ከም ዝነበረ ህንጸት ከዘንት ማይ 88 ሚታዊት ከም ተዓመ ከምኡውን ምውዳድን ምምሕያሽን ቀረብ ስተ ማይ 80 ሚታዊት ከም ዝነበረ ገሊጹ ምእካብ ግብሪ መሬት ሕርሻ ጥሪትን ከምኡውን ምቁጽጻር ዘይሕጋው ንግዲ ብምልኣት ካብ ዘይተተግበሩ መደባት ምዃኖም ዝጠቐሰ ኣምባሳደር ማሕሙድ ኣብ 2025 ምምሕዳራዊ ኣገልግሎታት ብምምሕያሽን ብምስፋሕን መጠን ተግባረ መደባት ንምዕባይ ብዝለዓለ ከም ዝስራሕ ኣረጋጊጾም ኣዛዚ እዚ ምዕራብ ብሪጋደር ጀነራል ኢዮብ ፍሳሐ ቦገኑ ኣሃዱታት ናይቲ እዚ ኣብ ኩሎም ብምምሕዳር ዝተወጠኑ መደባት ዝገብሮ ኣበርክቶ ሰራዊት ኤርትራ ህዝባዊ ሰራዊት ምዃኑ ዘነጽርን መርያ ናይቲ ብምውሃድ ህዝቢ ኣካላት መንግስትን ሓይልታት ምክልኻልን ዝዕመም ዘሎ ልምዓታዊ መደባት ከም ዝኾነ ብምጥቃስ ምምሕዳራት ጎን ጎን ስሩዕ ንጥፈታቶም ጸጥታዊ ንቕሓት ሕብረተሰብ ንምብራኽ ክጽዕሩን ኣብ ከባቢኦም ንዘሎ ዓቕሚ ኣሃዱታት ክጥቀሙሉን ኣተሓሳሲቦም ኣብ መወዳእታ ተሳተፍቲ ሽግር መጓዓዝያ ፍታሕ ክናድየሉ ዘይተዛዘሙ ህንፃዊ ስራሓት ቆላሕታ ክግበረሎም ተርዩ ኣንበጣ ገረብ ንምግታእ ስጉምቲ ክውሰድ ብርሰት ኣግራብን ባርዕ መጋጫታትን መግትእ ክግበረሉ ኣገልግሎት ኤሌክትሪክ ንምስፋሕን ንምምሕያሽን ክስራሕን ዝብልን ካልእን ርእቶታት ኣቕሪቦም ክብረት ይሃበልና ሚካኤል ሓድጉም ኣባላት ምትሕጋዝ ኮር 271 ክፍለ ሰራዊት 17 ነበር ኣብ መካነ መቃብር ሰማዕታት ግንባር ጊንዳዕ ማእተታዊ ስራሕ ኣካይዶም ንሳቶም ንዝረት ናይቲ ዝወደብ ወፈራ ብምጥቃስ ዓመት መጻ ኣብ ዝተፈላለዩ ከባቢታት ዘካይድዎ መደብ ምዃኑ ገሊጾም ኣብታ ኣጋጣሚ ኣመሓዳር ንዑስ ዞባ ጊንዳዕ ኣቶ ዑመር ያሕያ እቲ መደብ ንዝወደቡን ኣብኡ ንዝተሳተፉን ብምስጋን ካልኦት ኣሃዱታት ንኽተልኦ ተላብዮም ኣብ መወዳእታ ንተሳተፍቲ ናይ እንግዶት መደብን ተኻይዱን ህያብ ተበርኪቶን ዜና መስዋእቲ ኣባል ምምሕዳር ዞባ ሰሜናዊ ቀይሕ ባሕሪ ገዲም ተጋዳላይ ኣሕመድ ኣደም ኣሕመድ ደቡብ ብ5 ጥሪ ብሃንደበታዊ ሕማም ኣብ መበል 65 ዓመት ዕድሚኡ ተሰዊኦም ኣብ ወርሒ ግንቦት 1974 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኣሕመድ ኣብ እዋን ሓርነታዊ ቃልሲ ኣብ ተዋጋእ ሰራዊትን ክፍለ ዜናን ድሕሪ ናጽነት ድማ ኣብ ንዑስ ዞባ ናቕፋ ከም ሓላፊ ጨንፈር ሓይሊ ኤሌክትሪክ ሓላፊ ምክትታል ፕሮጀክታት ማይ ምምሕዳር ዞባ ሰሜናዊ ቀይሕ ባሕሪ ከምኡውን ሓላፊ ጨንፈር ጸዓት ዞባ ሰሜናዊ ቀይሕ ባሕሪ ኮይኑ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ገዲም ተጋዳላይ ኣሕመድ ኣደም በዓል ሓዳርን ኣቦ 12 ውልዳትን እዩ
سنسرعات قبر دما لومي 6 ጥሪ ኣብ ሰዓታት ቅድሚ ቀትሪ ኣብ መቃብር ሓርበኛታት ባጽዕ ተፈጺሞም መምሕዳር ሶባ ሰሜናዊ ቀይሕ ባሕሪ በመስዋዕቲ ገዲም ኣባሉ ገዲም ተጋዳላይ ኣሕመድ ኣደም ኣሕመድ ደቡብ ዝተሰምዖ መሪር ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽንዓት ይሃብኩም ይብል ዝስዕብ ዜናታት ሃገራት ወጻኢ ዝኽበርኩም ተዓዘብትና ንምክትታልኩም ደጊመ ብኽብሪ ይዕድም ዜና ወጻኢ M23 ዝተባህለ ዕጡቕ ውጅለ ዲሞክራሲያዊት ሪፓብሊክ ኮንጎ ንሰፊሕ ምብራቃዊ ክፋል ሃገር በመቆጻጸሩ ጸጥታዊ ቅልውላው ናይቲ ከባቢ መሊሱ ከሪሮም ዕጡቕ ጉጅለ ካብ ዝሓለፈ 3 ጥራይ ኣብቲ ከባቢ ንዝርከባ ክልተ ከተማታት ከም ተቆጻጸረ ዝተቐሱ ናይ ቀረባ ተዓዘብቲ ብሰንኩ 10ታት ኣሽሓት ነበርቲ ከም ተመዛበሉ ኣረዲኦም ኣብ መንጎ መንግስቲ ዲሞክራሲያዊት ሪፓብሊክ ኮንጎን እቲ ዕጡቕ ጉጅለን ዝርርብ ንምክያል ዝተፈተነ ጻዕሪ ስለ ዘይተዓወተ መላእ ምብራቃዊ ክፋል ሃገር ኣብ ትሕቲ ጉጅለ ከይወድቕ ስጋት ኣሎም ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ጸጥታዊ ቅልውላው ሩዋንዳ እትርከበን ሃገራት ከባቢ ከይተረፈ ባሉታ ይጸልወን ከም ዘሎ ናይ ቀረባ ተዓዘብቲ ይጠቕሶም ባይቶ ጸጥታ ውድብ ሕብራት ሃገራት ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ንተወሳኺ 1 ዓመት ክጸንሕ ኣብ ዝሓለፈ ወርሒ ታሕሳስ ከም ዝወሰነ ይዝከር እቲ ሃገራዊ ሓይሊ ጸጥታ ሃገሩን ንምውሓስ ተራከም ዘይነበሮ ዝወቅስ መንግስቲ ዲሞክራሲያዊት ሪፓብሊክ ኮንጎ ኣብ 2024 ክወጽእ ወሲኑ ምንባሩ ጸብጻባት የረድኡ ሰሜን ኮርያ ትማሊ 5 ጥሪ ኣብ ውሽጢ ክልተ ኣዋርሕ ንኻልኣይ ግዜኣ ባሊስቲክ ሚሳይል ከም ዝፈተነት ተቓሊሖም እቲ ናይ ማእከላይ ርሕቀት ፈተነ ጸሓፊ ጉዳያት ወጻኢ ኣሜሪካ አንቶኒ ብሊንከን ኣብ ደቡብ ኮርያ ምብጻሕ ኣብ ዘካየደሉ ኣጋጣሚ ብምክያዱ ናይ መልሰ ግብሪ ስጉምቲ ክኸውን ከም ዝኽእል ይእመት እቲ ሚሳይል 100 ኪሎ ሜትር ድሕሪ ምውንጫፉ ኣብ ማያት ደቡብ ኮርያን ጃፓንን ከም ዝወደቐ ደቡብ ኮርያ ሓቢራ ኣሜሪካ ደቡብ ኮርያን ጃፓንን ኣብ ወርሒ ሕዳር ናይ 2024 ድሕሪ ዘካየደኦ ሓበራዊ ወተሃደራዊ ልምምድ ሰሜን ኮርያ 7 ናይ ሓጺር ርሕቀት ባሊስቲክ ሚሳይል ከም ዝፈጠነ ዝዝከር እዩ ኣብ 2024 መሊሱ ዝኸረረ ቅልውላው ሓውሲ ደሴት ኮርያ ኣብዚ ዓመት እውን ዝሃድእ ከም ዘይመስል ይእመት ሃገራዊ ዕዳ ፈረንሳ ልዕሊ 3 ትሪልዮን ዩሮ ከም ዝበጽሐ ጸብጻባት ሃገር ሓቢሮም እቲ ኣሃዝ ልዕሊ 110 ሚእታዊት ናይ ጃምላ ሃገራዊ እቶት ፈረንሳ ብምዃኑ ኣብ ቁጠባት ሃገር ዝፈጥሮ ጸቕጢ ቀሊል ከም ዘይከውን ክኢላታት ናይ ተዓውዲ ይገልጾም እቲ ሃገራዊ ዕዳ ኣብ ዝሓለፈ 5 ኣዋርሕ ጥራይ ብኣስታት 80 ቢልዮን ዩሮ ከም ዝወሰኸ ተፈሊጦም መንግስቲ ፈረንሳ ነቲ ብናህሪ ዝውስኽ ዘሎ ዕዳ ንምክታእ ስጉምቲ ክወስድ እኳ እንተጸንሐ ዛጊት ኣብ ባይታ ዝመጽእ ለውጢ ግና የለን ካብ ዝሓለፈ ቀረባ ዓመታት ቁጠባ ዓበይቲ ሃገራት ኤውሮፓን ኣሜሪካን እናንቆልቆለ ክመጽእ ምጽንሑ ይፍለጥ ኣብዚ እዋን እዚ ፌደራላዊ ዕዳ ኣሜሪካ ልዕሊ 36 ትሪልዮን ዶላር በጽሑ ከም ዘሎ ጸብጻባት ይጠቕሶም ኣፍሪካን ሩስያን ኣብ 2024 ልዕሊ 26 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት ሓቢሮም እቲ ኣሃዝ ኣብቲ ናይ ቅድሚኡ ዝነበረ ዓመት ብልዕሊ 800 ከም ዝዓበየ እቶም ጸብጻባት ብተወሳኺ ነጺሮም ፍርያት ነዳድን ሕርሻን ካብቶም ሩስያ ብብዝሒ ናብ ኣፍሪካ እትልእኮም ዘላ ምዃኖም ተገሊጹሎም መጠን ንግዳዊ ምልውዋጥ ሃገራት ኣፍሪካን ሩስያን ኣብ 2023 ልዕሊ 24 ቢልዮን ዶላር ምንባሩ ዝፍለጥ ኮይኑ እቲ ኣሃዝ ክሳብ 2030 ብዕጽፊ ከዓቢ ትጽቢት ይግበረሉ ካብ መወዳእታ 2023 ንእስራኤል ልዕሊ 22 ቢልዮን ዶላር ዝግመት ወተሃደራዊ ደገፍ ዝገበረት ኣሜሪካ ልዕሊ 8 ቢልዮን ዶላር ዝዋግኡ ኣጽዋር ክትሸጠላ ምዃና ሓቢራ እቲ ነዊሕ ርቀት ዝውንጨፍ ሚሳይላትን ጸረ ሚሳይላትን ዘጠቓልል መሸጣ ኣብ ቀረባ ግዜ ከም ዝትግበር ካብ ቤት ጽሕፈት ምክልኻል ኣሜሪካ ፔንታጎን ዝለሓኹ ሓበሬታ ነጺሮም እቲ ውጥን እስራኤል ኣብ ዞባ ማእከላይ ምብራቕ ብሓፈሻም ኣብ ወሽመጥ ቃዛ ድማ ብፍላይ ተካይዶ ዘላ ወተሃደራዊ ተጻብኦታት ክትቅጽል ዘተባብዕ ምዃኑ ይግለጽ ኣሜሪካ ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒት ከተቋርጾ ክቐርበላ ንጸንሐ ኣህግራዊ ንድፊ ውሳኔታት ብናይ ቀውፊ መሰላ ክትዓግቶ ምጽንሓ ዝዝከር እዩ በቲ ካብ ወርሒ ጥቅምቲ 2023 ዝቕጽል ዘሎ ወተሃደራዊ ስርሒታት ልዕሊ 46,000 ፍልስጤማውያን ከም እተቐትሉን ኣስታት 120,000 ከም ዝቆሰሉን ጸብጻብ ውድብ ሕብራት ሃገራት የነጽሩ ኣብ ሰፊሕ ክፋላት ኣሜሪካ በረድ ብዛዕበሎ ኩቱር ቀዝሒ ህጹጽ ናይ እዋን ሓደጋ ድንጋጌ ተኣዊጆም
بز مسرت نعلي 6 مليون نبرتي استفلاليا كفلة هاجرات أمريكا نايمتن قطع أواج تم حلالي فلهم الصالح ليفل كينتاكي ميزورين فيرجينيان بتتفتر أو كستات حلف خلوت كبابيتات تحسين مهلاون تقصد سبسبات متن زحليك سابنا بقالوتا 10 ديجري سنتيغريد وريدكم زلو أرديوم التغناتات أبز حلف 10 عامتات أب أمريكا كابزقات أمت مساسال كستات اتزبرتع مخاني تكاسم اتتريون سالستزيك قصر كم زخالي إما سلازلهم محبر قطباو كساراتاتو قليل كم زيكون كيلاتات مترولوجي عمتهم إذا خمزيلن كله بريطانيا تخصيت زلو تمساسال كستاتون أم نتفتات مقعزيا مدرن أيرن مسن خالات كم زفتره تقاليحهم زيناتات نمزام كان دا أرستزين خرج ملكم بوسو أبونا بيتروس عقاب منبر أورثودكس توحدو بيت كريستيان إيرترا قال براكي هيبوم أهجروا وعلى مصنعات إيرترا كلتشحن 25 لومي أماسيو بعوض تزازيمهم أبي زوجاش باركا أكل تشحن 24 كتجبروا كابستوتن مدبات وتم زبزحوا كم التعمد تجليسهم برقاو كفال ديمقراسيوي ريبابليك كونغو أب تحت اعتقاد وجنات كي ودق تسجيهم سمين كوريا أوش تكلت أوارحنا خلا جزيئة باليستيك ميسايل فتينام هاجرا وعدا فرنسا لعلى 3 تريليون يورو كم زبط حد صبصبات حبيرهم حفش وزينات تزازيم اللوم استرفوا مرباتنا نحرقكم بوغني بروخ مشهد